ሰላም ኣቋሪፅና ፀኒሓ ምቁራፁ ከዓ ሰብ ደውልለይ ምስኡ ክዘራርብ ፀኒሐ ማለት ብየ ተጠዋቢለየ ዘረባ ፀኒሐ እንታይ ደ ክብል ኣነ እዚ ታ ኤርትራ እንደይ ናይ ምንታይ መርገም ከም ዘለዎ ኣነ ኣይፈልጥን። እምበርቲ ሃገር ቅድስቲ ሃገር እያ ነ ሃብታም ደኻ ይኮነ ሃብታም እያ ብሓቂ ግን እቲ መሬታ ፀቢብ ዳኹን እምበር ሃብታም እያ ረድኢት ዘለዎ ሃገር እያ ነይራ። ግን እንታይ ክኸውን እሞ ዝረግማይ ከሎ ፅሩይማ ኣይስተኒ ሕማቅ እንደአ ካበናይ ከም ትጠራቅሙ ባንዳታት ኣለዎ ኣነ ክፍልጠ ይክእል እያ ምርቲ ሃገር ቁኑዕ ባንዳ ክቶ ብሽሕን 1940 ሓደን ጥልያን ምስተሰዕረ እንግሊዝ ምስኣተወ እንግሊዝ ወፂኡ ሃይስላስ ክኣቱ ናፅነታ ሽዑ ወሰተ ብባዓል ባንዳ ኢትዮጵያ ራቢጣ እንዳ ብሃይማኖታት ኣዛ ይኮን ናምሓዝ ኣለው ባንዳ ኣለው ካብ ቅድማ ሒዞም እዙ ኣብ ኤርትራ ባንዳ ኣሎ። እዚ ኩሉ ደርጊ ትክፉእ መንግስቲ ኣይተሰደን ኤርትራ ሓደ ሓደን ብኢታልያ ገለ መለ ከም ዝስራሕ ገለ ኖ ኖ ነይበር ብግብ ተሰይዱ ብደርጊ ብውግእ ሓደ ሕት ኩሉ ተሰይዱ ነይሩ። ግን ከምዚ የለ ኖ የለ ኣፅነት ሽኑ ኢሳያት ናፅነት ንኢትዮጵያ ኮ ክዓረ ኢላ ኣለዎ ኣብዚ ኣለዉ ምስክር እያ ኣብዚ ኣውስትራልያ ኣለዎ ኣውስትራልያ ኣለዉ ምስክር ኢትዮጵያ ኣብ መንግስቲ ኤርትራ ኣዲሳ ሰይጣናት እዩዋ እየ ባፍፁም እየ ዋ እዛ ወቃሎ በልክ ትርኢ እ ትክላይ እዚኣ ብነበረ ክትብሉ ኹም ክትርኢ ይኹም እ ብሓቂ እንተደ ኮይኑ በልክ ካኣቱ ኢሎም በል ሰይጣናት እዩዋ ሓንሳደ ፀኒሕ በተክስያ በዓል ሰዓረ በዓል ባይ እዞም ጀረና እና ኣልኩም ስጋ ሂ ትቃፅ ቡምባ ትኮስ ገ እንታይ ወዲድ ኣላ ኢትዮጵያ ሕጂ እንታይ እዩ ያ ዓይነኻን ጎረቤትካን ሓደ ሓደ ርጉም ትኾነ እኳ መልኣፍ ኮንካ ኻ ትመስ እንታይ ገሮም እዚ ምስሊ እዩ ዋላ እንተደ እዛ ናይ ባድማ ደላ ካለካ ኩላኸው እያ 7 ሚልዮን ትካሸሙ ስምዒ ዋዕዲ እውን እሱ ከም ዝተጀመረኻ ንሱ ከም ዝፃሕተረኻ ተረትዕ እዩ ስምዒዋ ታናይባ ድማ ብይፋየ ንግረኩም ዘለኹ ኣነ በየ ንክሽዑ ንክትፈልጥዎ ማለት እዩ ኣነ ብታባ ድማ እየ ተመርዐ ኢለኩም እየ ግን ብዝኾነ ይኹን ድሓን ኣነ ዝብለኩም ዘለኹ ሕጂ 7 ሚልዮን ንካሕስ እታ መሬት ባድማ ትበሃል ካበናይ ናበና ኣይተተኮሎን ኣይተተኮሎን ኣ ይትኮሎ እዩ ደረት ማለት እዩ ባድማ ክትብል ከለካ ኮ ብዘ ኣነ ሓንቲ ብሓንቲ እምኒ ትኹን ዕንጨት ትኹን ኣበይ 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 ከም ዘሎ ኩላ ነግረኩም እያ ኩላ ነግረኩም እዩ ግን ፍረ የብሉ ታባ ድማ ስካበይ ናበያ ሩባ ኣሎ ሕጂ ብሰለስተ መኣዝን ሩባ ኣለዋ እዚ ደይፈልጦ ያ
ሓደ ኣብታ ጥቃባ ድማ ላ ብዴዳ ጌርካ ክትመፅእ ብሻምቆ ጌርካ ታባ ድማ ክትኣቱ ሩባ ኣሎ ሓደ ንዓዲ ዋዕላ ክትከይድ ከለካ ቡ ጌርካ ክትከይድ ከለካ እውን ንድያራ ገፅካ ክትከይድ እውን ኣሎ ናብ በቲ ሓደ ከምዚ ኢልካ ንጎምሃሎ ገፅካ ክትከይድ ከለካ ሩባ ኣሎ ሽም እንድሕደ ዲኹም ሽም ኣለዎም ሕፃ ዓለው ወገበ ኣበሃል እዛ ኣባ ድማ ከበይ ነበያ ኣይተተኽሎም እዞም ሰብ እዚኦም ይተኸላየሉ ሰብዓ ሚልዮን ዶላር ሃበና ይበሉ ርግፅ ኣብ ውሽጢ ኤርትራ እያ ተረኺባ ተባ ድመ ንኤርትራ ተፈሪዳ ንሱ ሓንፂፁ ንሱ ከም ተንክበኣ ተረት እዮ ስምዒዋ ኣነ ዝብለኩም ዘሎ እንታይ እዩ ሽማግለ ይኹን ሽማግለ ካብ ኤርትራ ሽማግለ ካብ ትግራይ ፅቡቅ መንግስቲ ማለት ሽማግለ እዮም ዝፈልጥዎ ኣነ ሕጂ ካበይ ናበይ ባ ድማ ፍልጣ እየ ግን ካበይ ናበይ ናይ ትግራይ ድያ ናይ ኤርትራ ድ እዚ ፈልየ ይፈልጣ ምር ታባ ድማ ትበሃልሲ ካበያ ተልኩምኒ ኣነቃቅ ቀብደ ፈልጣ እየ ኩሉ ሸሽም ኣለዉ ኣብ ተቃራር ታባ ድማ ትበሃል ፍልጥ እያ ተዓዲ ግን ካበይ ናበይ ኣክልቲ ምስፍሓታ በቲ ድሄዳ ኣሎ በቲ ቅድሚያ በቲ ዓዲ ማእለል ዝበሃል ኣሎ በቲ ደንበ ወዳእለ ደንበ ግዳውም ዝበሃል ኣሎ በቲ ሰንበል ዝብልዎ ኣሎ ንብያራ ናፍራ ደቢ እዚ ካበይና እቲ ሰገም ክፈሎ ገለብለ ጎምሃሉ ግድቦሞ ስግርባ እኒአ ውይ ዘሎ ካበይና በያ እዚ ሽማግለ ኸይዱ ኢሉ ርግ ፍርድ ቤት ከይድካ እኳ ተፈሪድካ እንድሕ ተባኢስካ ሽማግለ ረኸብዎም እዩ ድበሃል ዓድቆም ማለት እዩ እዚኣ ናጥቃየ እዚኣ ናጥቃየ እዚኣ ንፈል ሽማግለ እንዳ ከይዶም ካ ፍልጡ ወይ እዚኣ ተባ ድማ ትበሃል እዚኣ ካብዚኣ ናብዚኣ እዚኣ እዚኣ ናብዚኣ እዚኣ እዩ ዝበሃል እዚ ኩሉ ይተረኽበ እሱ ተባ ድማ ዝቅስቀሳ ምርጫ እኒኦ በዓል ዓንጃ ወዲ ዓንጃ ምርጫ ወዲ ምርጫ እዮም እናዓፈጥፍ ሽዑ ዘይወዲ ሃገር እውን ክነግስ የብልን ገነበለ ኢሎም ስቕ ኢሎም ትገሪሖም ወባ እንዳ ኣለዎ ንሱ እዚ ኣጣሕት እዩ ቴክቲክ ይረአዩ እንታይ እዩ ንመለስ ዜናዊ ብጣዕሚ መለስ ወረቀት ተይደይ ገለ መለ ሪኦም ቴክቲክ ነ ኣነ መገሻ ነይረ ከምዚ ኢለ እንታይ ዶ እዩ ሰሚዕኹምሞ ዝኾንኩም ማለት እየ ለይሰማዕኹምሞ ዝኾንኩም ድኹንና በቲ ቃል ኢና ንሰውዕ ኣለና ኣብትራድዩ ኣብዚ ቀረባ ኸ እቲ ጋዜጠኛ ሓጭቡ እዚ ዴሞክራሲ ይበሃል ኣሎ ከምዚ ህዝቢ ገለበለ እዚ ናይ ባ ድማ ገለበለ ስማዕ ኢልዎ ንዓይ ብገንዘብ ቆፂሩ ዝቐመጠኒ ኣሎ ታበልከት ከምኣቃ ኣብሉ ሸይጣን ወዛ ኣይኮኑ ብዛዕባ ናይ ባ ድማ ገለበለ ኸ ፕረዘንት ኢልዋ ከዓ ንስ ባድማ ኣብቲ ኩናት ዝባዕለ እዩ ዝፈልጣ ሪኢኹም ትቅድም ትበሎ ረስዒዎ ማለት እዩ ሓሳብ እዩ ሸይጣን እዚ መንግስቲ ይኮነ ኣብ ኣዲስ ኣበባ ዘለካ እዚ ካብ ቀደም መንግስቲ ይበቅዕኒ ኢለ መገሻ ምስብዛሕ እዚ ረኣይኒ ረኣይኒ ምስብዛሕ እዛ ኒበል ስልማት ሪኢኹም እዚ ኣተዓሪቕና ኢና ዶ ከመይ ገይሩ ሰባታ ዩ ረኺቡ እጀ ኸ እንታይ ኣሎ ትግራይ እንታይ ኣሎ ናፃ ደውፀት ንስዕ እቲ ሕማቅ መንግስቲ ቀጥቂጣ ቀጥቂጣ ኣዲስ ኣበባ ዝኣቶ ንምንታይ ና ትጋዲ ሓሙሽተ ደቃ ብውሕድ ደይሰውአ ሰብ የሎን ኣብ ትግራይ ኣርባዕተ ሓሙሽተ ሰልካ ኣይኮነን ፍትፍት እኳ ኣይኮነን ትኩና ፍትፍት ኣይኮነን እዚ ዳ ንሓንቲ ክልል ብኣየርን ብኣድጎፍተርን ትድብድብ ፈራሕ ዓሰርተ ወጡ ሞ ትግራይ ይርኸባን ግን ኣነ ሕጂ ይሕዝነኒ ነቶም ሓሪ ቶም ሰራዊት እውን ቶም ዶይፈልጡ እቶም መዓርግ ዘሎ ደፈብቶም ትጃሃርቲ ኩሉ ሻዕ ተባረክቲ እዮም ንሶም ዘይኣትውዋ ተኮይኖም እንዳሰደድካ ክስታይ ምካ ፅሑፍ እንዳርኢካ እንደዚ ህድዋል እንደዚ እኛ ነወታደር እዚ
ርኢናዮም ኢና ብኩናት ተኻፊልና ኢና እንዳልካ እዚ ፍረ የብሉ ትግርኛ ዝዛረብ ሓያል ወላ ኤርትራዊ ወላ ትግራዋይ ኩሉ ሓደ እዩ ትግርኛ ዝዛረብ ሓደ የክብለኩም ክእል እያ ርኢናዮ ተውሉ ፈቲናዮ ሕማ ዙ ፅቡቕ ድ ርኢናዮ ያኸን ሓደ ሓይሊ ክመፅእ ኩሉ ሓሙሽተ ሰብኣይ ተርትበካ የለን ሰዳድወረ የብሎም እዚ ጉድጓድ ኩዕቲ ዝሓድር ሓደ ዝኩሉ መካይን ተፀዓዒሉ ኮይዶ ሓደ ጎልጎል ጉድጓድ ክሓድር እቲ ሓደለይቲ ጉድጓድ ኩዕቲ ዝሓድር ማዕረቁ ሞቱ መቕበሪ እዩ ትኸውን ንትግራይ መቕበሪ እዩ ማለት እያ ጂ ተዓዲ እውን ትረግም እያ ታይምስ ታይምስ ኢሉ እቲ ሰይጣን ሕጂ ክዕግዝ ሰብ ይዓርቕ እምበር ይበኣስ እዚ ነቲ ዓዲ ሸጣ ኣሎ ናይ ኤርትራ ሪኢኹም ዶ እቲ ፀማም ግን እቲ ፀማም ኩሉ ሻዕ ፀማማት ሰራዊት ናይ ሰይጣን ስለ ዝኾኑ ሰይጣውቲዮ እምበር ፅቡቅ ኣይኮነን ዝብሉ ኣሎ መን ቁሩብ ቁሩብ ብሰንበት ተወልደ ሰኣል እምዋ ናበይናይ ናበይናይ ኸይድ ኣሎ ሰብ እዚ ብስልጣን እንዳሕቢሎም እኮ ኩሎም ኮክጃሊኦም ኢዶም ክቡ እዮም እንታይ ና ካብ ብዙሕ ህዝቢ ካብዚ ኩሉ ህዝቢ ዝነፅ ሓደ ሰብኣይ ዶ ትኹን እዚ ኩሉ ህይወት እንዳጠፈ እዚ ኩሉ ዕሸላ ኣብ መርዐቐን ኣብ መርዐቆም ሓቁ ብገንዘብ ቁፅር ዝቕምጠኒ የለን ሰብኣይ ሰይጣን መዛ ይኮነን ገዛ ኢሉ ወንዲ ኣምላኽ ምሬ ዝወረደ እጂ ስለዚ እዚ ሙልዮናት እዮም ዘለዉ ምስ እቶም ሰራዊት ከዓ ኩሎም ተተሓየሙ እዩ ናሕረ ተውሩ ዘሎ እምበር ናፃሕ ተወፅያ ኤርትራ ሓንቲ ላ ግን ኣነ ዝብሉ እቶም ኩሎም ዝቕተሉ ዘለዉ እዮም ኩሎም ፈቐዳ ዝኩሉ መሬት ሱዳን ዝሞቱ ተረሸኑ ቀሲሎም ደርበይዎም ኣብ ከሰላዊ ሽወቅ ሓደ ካብኦም እያ ሓንቲ ካብኣቶም ከ ኣብ ሰበይቲ ሰብኣያ ተቐትሉ ኣብ ዝዓዲ መፅያ ኣላ ኣነ ክነብርኩ እዚኦም ባዕላቶም ትንባንዳ ኤርትራ ይፈልጣኒ እንኳን ሰብ ክፈልጥ ሰ ኤርትራ ይፈልጣኒ ሰብ እዙ ትግራይ እውን ኣይፈልጣኒ እቱም ህዝቢ ኣነ ቀደም ኢለኩም እየ ቅድሚ ብዓባይ ዝዓበየ ዓባይ ኣብያቶ ምሰዲ እዩ መድህን በራ ድልዋ ግን ኣነ ቅድሚ ኢለዮም ዝኩሉ ኮይተ እናፈፁ ብደቡ ኩናይ ዝዓበየ ኢለ ኣዲስ ኣበባ እንዳተመዘ ማሪ ወዲ ብጃኸም ሕርእለ የብለ ኣዛ ኣይኮነ እንታይ ኣሎም ልቢ ዘይብሎ የለን ንዓና ጣዕምናዩ ኸምኡ እቲ ናይ ባንዳ ናይ ኤርትራ ናዳ ብሕድቢ ኸምኡ ኣብ ትግራይ እውን ኣለዉ ባንዳ ሕጂ ሓመድ ዓብዪ ዝኩሉ ደብልዎ ደሎም እንዳበሉ እንዳዶርኢኻ እሳቶም እዮም ፀላኢ ፀላእ እኮ መገዲ ዘይፈልጥ ኣይከይድን መርዓይ ዝኸይድ ኣይ ብዝኾነ ይኹን ትግራይ ከም ጡባ ድዮ ይቕበፃ ጡብተ ጡቦካ ተጡቦካ ክልተ ዓመት ካብኡ እኒኦው ኣይትረክባና ካሊእ ዝዕወተላ ካሊእ ዝጠባ ስለዝኾነ ትግራይ ኣይረክባን ዘበን እዚ ትግራይ ግን እዚ ሰብዚ ፈቲኽ ኮነንቲ ሰራዊት ትምህርቲ ኣብዎ ንሕና ንዛረብ ኣለና እንተ ደኣ እዚ ንሰርቂ ገለበለ ኮይኑ በልዎ በልዎ ቅሽምድዎ ዋላ ወደደይ ወደበ ይኹን ንሕደ ይሰምዕ ሰይጣን እንተ ኮይኑ ሰይጣን ክጠልፋ ኣለዎ
ካብኡ ደረሰ ወዲ የለዎም።